ወይ ጉድ ደቀይ። የምጣዱ እያለ የእንቅቡ ተንጣጣ ይላል አማራ ሲተርት። ደቀባት ከለናሲ ብሓደ ውልቀ መላኺ ተወኪለ እየ ኢሉ ናይ ኢትዮጵያ ፕራይም ሚኒስተር ከም ዋና ኮይኑ ስለ ኤሪትሪያ ክዛረብ ደኣ መን ይበሃል? እታ ሃገር እኮ ዋናታት ኣለዋ። ዋናታት ኣለናያ። እኳ ደኣ ሓርበኛታት ዋናታት፣ ኣዴታት። ኣይፍለጠኩም እንድዩ፣ ሴት እኮ እያ ዝማረኸቶ ክትብሉ ከለኹም። ንዑባ ግደፉ። ፕራይም ሚኒስተር ኣይበጻሕኩሞን ኣየርከብኩምሉን መስለኒ። እቶም በቲ ክፉእ ዝገበሩ ኣይንሓፍርን ንመሃረሉ ኢልኩም፣ ጽቡቕ ክትመሃሩሉ። ግን እቶም ብህይወቶም ብታንኪ እተረግጹ፣ እቱ ዝነደደ ህዝቢ፣ እተን ኣዴታት ብሻንጃ እተቐትላ፣ ጥኑሳት ካብ ከብደን ቆልዓ ዝወጸ፣ ንስኻትኩም ረስዕዎ እምበር ንሕና ንርስዖ ዶ መስለኩም? ሕጂ ደኣ መን ኮንኩም ኢኹም ስለና ክትዳነዩ? ሕጂ ደኣ መን ኮንኩም ኢኹም ንዓና ክትውክሉ? እረ ተው፣ እረ ይቅርባችሁ። እጃችሁ እያያችሁ ወደ እሳት አትክተቱ። ኤሪትሪያ ኢሳያስ ኣይኮነን ዋና። ኤሪትሪያውያን እዮም ዋናታታ። ዝውክልዋ ንሳቶም እዮም። ንውክላ ንሕና ኢና። ስለዚ ህዝበይ ተስእ ንዓድኻ። ዓቢ ምስ ንእሽቶ፣ ቆልዓ ምስ ሰበይቲ፣ ኣደ፣ ጓል፣ ምሁር፣ ዓቢ፣ ሓይሊ ጎበዝ ዘለካ፣ ተመኩሮ ዘለካ፣ ተስእ ኣሽካዕላል ዝጻወቱልካ ኣለዉ ጎረባብትኻ። ተስእ ኣርእዮም መንነትካ። ንሕና ኣለና። ኣደ ቅድም ዕዊታ እያ፣ ሕጂ እውን ክትዕውት እያ ንሃገራ። ደው ክንብል ኢና። እናንተ ግን፣ እናንተ መሪዎች ነን የምትሉት እጃችሁ እሳት ላይ አትክተቱ። እባካችሁ ተውን። እኛ ህዝብ ነን፣ ሀገር ነን። ታሪክ የምንሰራ የሰራን አሁንም የምንሰራ ነን እና እጃችሁና አፋችሁ ብትሰበስቡልን እግዚአብሔር ይወዳል። ጎረቤታችን ናችሁ፣ እናከብራችኋለን። እኛም ክብር እንፈልጋለን። በየሄዳችሁበት አትዘንጡልን። ክብራችሁ ጠብቁ። እችን ትበቃችኋለች ለዛሬ። ካብ ንቕሎ ኣዴታት፣ ሓርበኛታት፣ መናእሰይ፣ ዓበይቲ ኣዴታት፣ ሙሉእ ህዝቢ ኤርትራ ዝሓቑፋ ሓንቲ እየ ኣነ። ካብአን ሓንቲ እየ።